Hey everyone, welcome back to EdTube. Today we've got a packed episode filled with the latest news and updates. We'll be covering a variety of topics, so stay tuned. Don't forget to hit that subscribe button for more informative content. Like, share, and leave your thoughts in the comments below. Let's dive in.
ሙያውያንን ሓረስቶትን ገሊጾም ወኪል ኤሪና መሐመድ አይፍራህ መርከዝ ዛታም ዘዳግሞ ተሕዝቶ ኣማኑኤል ገብራይ ከውርሞ ኣብ ኑ ዘባሰናዓፈ ብዝነበረ ሰናይ ክራማት ኣብ 10655 ሄክታር ዝዝርአ ኣካልን ካልእ ኣዝርእትና ብትሱ ደረጃ ከም ዝበፅሐ ተሓቢሮም ኪለ ልምዓት ብቑልያ ተዕቑባይ መብራህቶም ኣብ ዝሃቦ ሓበሬታ ካብ ወርሒ ሚያዝያ ክሳብ መጀመርያ ወርሒ መስከረም ብድምር 747 ሚሊሜትር ዝዓቆኑ ዝናብ ከም ዝወቕዐ ከም ውፅኢቱ ኩሎም ኣብ ወቕቲ ኣዝመራን ክራማትን ዝዝርኡ ኣዝርእቲ ኣብ ደረጃ ምሽዋትን ምብሳልን ከም ዝበፅሑ ገሊፆም ካብ ሓፈሻዊ ዝተሓርሰ መሬት እቲ 1900 ሄክታር ናይ ኣዝመራ ኣካል 8755 ሄክታር ድማ ናይ ክረምቲ ኣካል ከም ተዘርአ ዝሓበራ ተዕቑባይ ሓረስቶት ምድራዎትን ክራማት ኣፃይፎም ንምስላም ነቲ ወቕቲ ሓልዩ ዝመፅእ ዝናብ ብግቡእ ክጥቀምሉ ምኽኣሎም በቲ ሓደ ክሳብ ሕጂ ዘሰክፍ ተሪኦ ሕማማትን ባርዓትን ዘይምክሳቱ በቲ ካልእ ዝሓሸ እቶት ክርከብ ትፅቢት ከም ዘሎ ኣረድዮም لما عمل زناب كاب حاجات حزي وجميرو مالتيو معناته توم نازمرا ذراتي اب حاجات جزيان اب صديان سلازرو مالتيو ذيك الملكت لنا توم نازمرا ذراتي كم طاف داغوشا مشلا عفون يوم مالتيو اليوم نشحن 900 هكتار يتقالب مالتي بدرجه نزو خنري خلنا مالتيو ናይ ብሓቂ ዞም ዓይነታት ዝርዝያቶም ኣብ ፅቡቕ ደረጃ ዕብየትዮም ዘለዉ ማለት እዩ ምስቲ ዝነበረ ናይ ሓጋይ ሕልፍ ሕልፍ ኢሉ ዝነበረ ዝናብ ንመቆሊ ዝኣክል ማለት እዩ ፅቡቕ ደረጃ ብቑሊ ከልዩ ድሕሪ ምፅናሕ ኣብ ግዜ ክራማት እውን ዝኣክል ዝናብ ስለ ዝረኸቡ እቶም ዝሓሹ ብደረጃ ዕብየቶም ኣብ ፅቡቕ ደረጃ ኣለዉ ክንብሎም ንኽእል ከዓ እቶም ናይ ኣዝመራ ዘራእቲ እዮም ማለት እዩ ምናልባት ናብቲ ናይ ክረምቲ ዘራእቲ ክንመፅእ ን8745 ሄክታር እዩ ዘጠቓልል ማለት እዩ እዚ ንስገም ስርናይ ሓንፈፅ ባልደንጓ ዓይኒ ዓተር ብርስን እንጣጢዕ ዘጠቓልል እዩ ማለት እዩ ክሎም ዓመት ምስቲ ናይ ዝሓለፈ ዓመታት ክንሪኦ ከለና ዝሓሸ ኢልና ክንገልፅ ንኽእል ኢና ማለት ምክንያቱ ብደረጃ ዘባሎም ዓመት ኣመዝጊብና ዘለና ዓቐን ዝናብ 747 ሚሊሜትር ዝዓቐኑ Thank you for watching this video. If you enjoyed it, don't forget to subscribe to EdTube, like this video, and share it with your friends. Your support helps us bring you more content. See you in the next video.